ሰላም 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 ክቡራት ኣሕዋት፣ ምሳኻትኩም ዘለኹ ሓውኹም ተስፎም መልኣከ ካብ እቲ ጠቓሚ ሜድያ ማለት እዩ። ኣጋይሽ ተዳኸንኩም ሳብስክራይብ ክትገብሩ ብኽብሪ ይዕድመኩም። ነታ ኖቲፊኬሽን ደወል ክትጥውቑዋ እውን ኩሉ ግዜ ነውርዳ ሓድሽ ሓበሬታ ቀልጢፉ ኣብ ግዜኡ ምእንቲ ክበጽሓኩም ንኣትውቑዋ የተባብዓኩም። እዚ መልእኽቲ ኣገዳሲ ኮይኑ እንተረኺብኩሞ ንዓኻትኩም ተጠቒምኩም ንኻልኦት ሰባት ከዓ ክጠቅም ይኽእል እዩ እንተ ኢልኩም ናብ ካልኦት ሰባት ከተካፍልዎ ሼር ክትገብርዎ፣ ዝኾነ ሓሳባት ተሊኩም ከዓኒ ሓሳባትኩም ኣብ ታሕቲ ኣብ ኮመንት ክትጽሕፉለይ እናዘኻኸርኩ ኣዚኹም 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 ጠቐምቲ ኢኹም እናበልኩኹም ናብታ ኣምጺእኒ ዘሎ ብዛዕባ እዚ ሓድሽ መምርሒ ወጺኡ ዘሎ ብሚኒስትሪ ጥዕና ናይ ሽወደን ካብ ዕለት 8 ታሕሳስ ጀሚሩ 2021 ጀሚሩ ክሳብ ዕለት 31 ጥሪ 2022 ተግባራዊ ክኸውን ኣለዎ ዝብል መምርሒ ወጺኡ ዘሎ ብዛዕባ ክዛረብ መጽየ። ከምቲ ንፈልጦ እዚ ኦሚክሮን ዝበሃል ሓደ ካብቲኦም ሪስኪ ዝኾኑ ምዕባሌታት ናይ ኮቪድ 19 ከም ዝኾነ ብወርልድ ሄልዝ ኦርጋናይዜሽን ተጸዊዑ ኣሎ ወይ ተሓቢሩ ኣሎ ማለት እዩ። እዚ ኦሚክሮን ዝበሃል ቫሪያንት ናይ ኮቪድ 19 ከዓኒ ኣብ ኤውሮጳ ኣብ ሽወደን ከዓ ካብ ዝሓለፈ ዕለት 26 ወርሒ 11 ኦልሬዲ ኣብዚ ዘለናዮ ዓዲ ኣትዩ ስለ ዘሎ ሚኒስትሪ ጥዕና ናይ ሽወደን ከዓ ንምቁጽጻር እዚ ሓድሽ ምዕባለ ናይ ኮቪድ 19 ነቲ ሚኒስትሪ ነቲ ኣብያተ ጥዕናታት ንሆስፒታላት ንክሊኒካት ንኩሉ ዓይነት ናይ ጥዕና ኣገልግሎት ዝህቡ ብዝሒ ሕሙማት መታን ከይክኸውን ተባሂሉ ንምቁጽጻር እዚ ለበዳ፣ እዚ ሓድሽ ለበዳ ሓድሽ ትእዛዝ፣ ሓድሽ መምርሒ፣ ሓድሽ ሪኮመንዴሽን ጽባሕ ዕለት 8 ታሕሳስ 2021 ዝጅምር ወጺኡ ኣሎ እሞ ብዛዕባኡ ኢና ክንዛረብ መጺና። ጀነራል ዳይሬክተር ኮሪን ትበሃል እያ እቲ መምርሒ ኣውጺኣቶ ማለት እዩ፣ ተዛሪባቶ። ኣብቲ ናቶም ዝወጸ መምርሒ እንታይ ይብሉ? ክሳብ ሕጂ 80 ሚእታዊት ዝኾን ክፋል ናይ ህዝቢ ሽወደን ስለ ተኸቲቡ ዘሎ፣ 20 ሚእታዊት ዝኾን ከኣ ስለ ዘይተኸትበ፣ ስቲል ብዙሕ ሰብ ዘይተኸትበ ስለ ዘሎ፣ እዚ ሓድሽ ምዕባለ ክንቆጻጸሮ እንተዘይክኢልና፣ ከምቲ ናይ ዝሓለፈ ክዓብን ሃስያ ከምጽእን ስለ ዝኽእል፣ ብቕልጡፍ ካብ ጽባሕ ጀሚርና ሓድሽ ዝኾነ ሪኮመንዴሽን ናብ ህዝቢ፣ ናብ ወሃብቲ ስራሕ፣ ናብ ወሃብቲ ኣገልግሎት፣ ናብ ህዝባዊ መጓዓዝያ የመሓላልፉ ማለት እዮም ሚኒስትሪ ጥዕና ናይ ሽወደን። እንታይ እዮም ዝብሉ ንሳቶም? ክታበት ዘይወሰደ ዘበለ ኩሉ ክታበት ንክወስድ፣ ክታበት ብዘይምውሳዱ ዘምጽኦ ሳዕቤንን ርዝነትን ክብደትን ናይቲ ጉዳይ እናኣረዳእኻ እቲ ሰብ ክታበት ክወስድ ከም ዘለዎ ዝያዳ ምትብባዕ ክግበር፣ ብስሉጥን ብኣድማዕን መንገዲ ከኣ ክታበት ክወሃብ መምርሒ ሂቦም ማለት እዮም። ካብ ብጽባሕ ዕለት 8 ታሕሳስ 2021 ጀሚሩ ኩሉ ሰብ፣ ኩሉ ሰብ ማለት እዩ፣ ርሕቐቱ ክሕሉ፣ ናይ ኣፍ መሸፈኒ ክጥቀም፣ እዚ ፌስ ማስክ ዝበሃል ወይ ከዓ ማውዝ ማስክ ማለት እዩ፣ ማስክ ክጥቀም፣ ኣብ ጽቕጥቅጥ ዘለዎ ቦታ፣ ኣብ ናይ ህዝባዊ መጓዓዝያ ወይ ኣብ ህዝባዊ ትራኸበሉ ቦታታት ጽቕጥቅጥ ከነወግድ ከም ዘለና፣ ብዝተኻእለ መጠን ርሕቐትና ሓሊና ተጠንቂቕና ክንኣቱን ክንወጽእን ከም ዘለና፣ ኣብ ህዝባዊ መጓዓዝያታት ከኣ እንተ ደኣ ግድን ኮይኑ ጥራይ ክንጥቀም ከም ዘለና፣ ዝከኣል እንተ ደኣ ኮይኑ ግና ብእግርና፣ ብብሽክለታ፣ ብመኪና፣ ብታክሲ፣ ካልእ ጽቕጥቅጥ ዘይብሉ መንገዲ ዓይነት መጓዓዝያ ክንጥቀም ከም ዘለና ከኣ ሓድሽ መምርሕን ሓድሽ ሓበሬታን ወጺኡ ማለት እዩ። ካልእ ክታበት ንክወስዱ ወሃብቲ ስራሕ ነቶም ሰራሕተኛታቶም፣ ክታበት ዘይወሰዱ ሰራሕተኛታቶም ኩላቶም ክታበት ንክወስዱ ዝያዳ ከተባብዕዎም ከኣ ሓድሽ መምርሒ ለበዋን ወጺኡ ማለት እዩ። ዝኾነ ምልክት ናይ ሕማም እንተልዩካ፣ ሰራሕተኛ እንተ ደኣ ኮይንካ፣ ወላ ተምሃራይ፣ ዝኾነ ዓይነት ምልክት ናይ ሕማም ምስ ዝህልወካ፣ ኣብ ገዛኻ ክትጸንሕ ከም ዘለካ፣ ካብ ብጽባሕ ማለት እዩ፣ ኩሉ ሰብ ብዕቱብ ነዚ ነገር እዚ ክወስዶ ከም ዘለዎ ኣዘኻኺሮም ማለት እዮም። ብብዝሒ ዘይምእካብ ዝብል ለበዋ ሂቦም፣ ርሕቐትካ ምሕላው እውን ከም ቀደሙ ኣዝዩ ኣዝዩ ዕቱብ ብዝኾነ መንገዲ ርሕቐትና ክንሕሉ ከም ዘለና ኸኣ ኣተንቢሆም ማለት እዮም። ዝከኣል እንተኾይኑ ኣብ ቤት ኮይኖም ክሰርሑ ንዝኽእሉ ሰባት ኣፍ ደገ ክኽፈተሎም ወይ ዕድል ክወሃቦም ኣብ ገዝኦም ኮይኖም ክሰርሑ ንዝኽእሉ ማለት እዩ። ንኽወሃበሎም ከኣኒ መምርሒ ወፂኡ ማለት እዩ። እዚ ነቶም ወሃብቲ ስራሕ እዩ። ነቶም ናቶም ሰራሕተኛታት ዝከኣል ተኾይኑ ካብ ገዝኦም ኮይኖም ነቲ ስራሕ ንኽሰርሕዎ ዕድልን ኣፍ ደገን ክኸፍትሎም ተማሕፂኖም ማለት እዩ። ካልእ ወሃብቲ ኣገልግሎት ተኾይኖም ከምዚ ቤት መግቢ ወይ ዱካን ወይ ዝኾነ ኣገልግሎት ዝህብ ዓይነት ትካል ተዳ ኮይኑ ከዓ ካብ ብፅባሕ ጀሚሮም ብዝሒ ሰብ ኣብቲ ቦታ ኣብ ሓደ እዋን ክረኣዩ ዝግብኦም ወይ ክህልዉ ዝግብኦም ብዝሒ ናይ ሰባት ሊሚት ክገብሩ፣ ዓቕን ክገብሩ ለበዋ ኣሕሊፎም ማለት እዮም። ብዝሒ ናይ ሰብ ጥራይ ዘይኮነ ከዓኒ ርሕቐት ዝሕብር ኣብቲ ትካል፣ ኣብቲ ዱካን፣ ኣብቲ ኣገልግሎት ዝወሃበሉ ቦታ ርሕቐት ዝሕብር ምልክት ንኽግበር ከዓኒ ለበዋ ሓሊፉ ማለት እዩ። ካብ መዓዝ እዩ? ካብ ብፅባሕ ማለት እዩ። ካልእ ሪጋ ገይሩ ሰብ ኣገልግሎት ንኽወስድ ኣብ ክንዲ በብዝመፆ ዝኣቱ ሪጋ ገይሩ ብኡ ከዓ ርሕቐቱ እናሓለወ ንኽወስድ ከዓኒ ከምኡ ዓይነት ኣልተርናቲቭ ኣማራፅታት ንኽተኣታትዉ ከዓኒ መምርሒ ወፂኡ ማለት እዩ። ካልእ ከዓ እቶም ዘይተኸትቡ ሰባት ምናዳ ንሳቶም ቀንዲ ዝያዳ ሓላፍነት ይወስዱ ርሕቐቶም ካብ ካልኦት ሰባት ንኽህልዉ ማለት እዩ ዝብል ለበዋታት ፅባሕ ዝጅምር፣ ፅባሕ ተግባራዊ ዝኸውን ሓበሬታ ካብ ሚኒስትሪ ጥዕና ናይ ሽወደን ወፂኡ ማለት እዩ። ስለዚ ካብዚ ንሕና እንታይ ኢና ንወስድ? መጀመርታ እዚ ኦሚክሮን ኢሎሞ ዘለዉ ወርልድ ሄልዝ ኦርጋናይዜሽን፣ እዚ ዓለም ለኻዊ ትካል ናይ ጥዕና ማለት እዩ፣ ከም ዝበሎ ካብቶም ዝነበሩ ኣርባዕተ ሓሙሽተ ዓይነት ነይሮም፣ ኣልፋ፣ ቤታ፣ ዴልታ፣ ጋማ ዝበሃሉ ቫሪያንትስ ናይ ኮቪድ-19። እዚ ኦሚክሮን ኢሎሞ ዘለዉ ከዓ መጀመርታ ኣብ ደቡብ ኣፍሪካ ዝተረኽበ ኮይኑ፣ ድሓሪ ከዓኒ ኣብ ቦትስዋና እዩ ተራእዩ ነይሩ። ድሕሪኡ ናብ ኤውሮፓ፣ ናብ ኩሉ ክፋላት ናይ ዓለም ክሳብ ሕጂ ናብ 38 ዝኾና ሃገራት ተራእዩ ኣሎ ማለት እዩ። ብመሰረት ውድብ ጥዕና ናይ ዓለም ማለት እዩ፣ እዚኦም WHO ዝበሃሉ፣ ብናቶም መሰረት ከዓኒ እዚ ኦሚክሮን ዝበሃል ካብቶም ሃይ ሪስክ ክላስ ዓይነት ቫሪያንት ናይ ኮቪድ-19 ስለ ዝኾነ ሸለል ክንብሎ ኣይግብኣናን እዩ። ይፈልጥ እየ ብዙሕ ዓይነት ኮንስፓይረሲ ቲዮሪ ገለገለ ዝብል ናይ ክታበት ክትወስድ የብልካን፣ እዚ ሕማም እዚ ሓቂ ሓሶት ገለ ዝበሃል ብዙሕ ንሰምዕ ኢና። ኣነ እውን ይሰምዐ። ኣነ ከመሓላልፎ ዝደሊ ሓበሬታ ተዳሃልዩ ግን ሕማም ሕማም ምዃኑ ኣይተርፎን እዩ። ኩሉ ግዜ ብዛዕባ ክታበት ገለ ክንሓስብ ከለና ናይ ዝሓለፈ ዓይነት ክታበታት ክንዝክሮም ከዓ ፅቡቕ እዩ። ንኣብነት ናይ ፖሊዮ ክታበት ክሳብ ክንደይ ኣድማዒ ከም ዝነበረ፣ እቲ ፖሊዮ ክታበት ከይተረኸበ ከሎ ክንደይ ሰባት ኣእጋሮም ከም ዝለመሱ፣ ክኸዱ ከም ዘይከኣሉ፣ እቲ ክታበት ምስ መፀ ግና ናይ ብሓቂ ክንደይ ሰባት ከም ዝደሓኑ ካብዚ ዓይነት ሕማም እዚ። ንሕና እውን ባዕልና ፖሊዮ ኣይረኸበናን፣ እቲ ክታበት ቀልጢፍና ስለ ዝረኸብናዮ ኣብቲ ናትና ግዜ ተዘርጊሑ ስለ ዝነበረ ማለት እዩ። ስለዚ ብዙሕ ዓይነት ክታበታት ኣብ ታሪክ ርኢናዮም ኢና፣ ኣዝዮም ኣድማዕቲ ከም ዝኾኑ። እዚ ዓይነት ክታበት እዚ እውን ኣድማዒ ድዩ ኣድማዒ ኣይኮነን ምስ ግዜ ዝረአ ኮይኑ፣ ግን እዚ ሪኮመንዴሽን እዚ ኣዝዩ ኣዝዩ ኣገዳሲ እዩ። እዚ ሪኮመንዴሽን እዚ ብምግባርካ ከዓኒ እትህስዮ ነገር የለን። ኣነ ዋላ ሓንቲ ይገብረና እዩ፣ ተፃዋርነት ኣለና፣ ሓበሻ ከምዚና፣ ኤርትራ ከምዚና ገለ ክንብል ንኽእል ኢና፣ ግን ሕማም ወይ ከዓ ቫይረስ ንስኻ መን ምዃንካ ኣይፈልጠካን እዩ። እቲ ቫይረስ ከዓኒ ነቲ ናትካ ኣካላት ስለ ዘጥቅዕ፣ እቲ ናትካ ኣካላትካ ካብ ናይ ካልኦት ሰባት ኣካላት ዝተፈለየ ስለ ዘይኮነ፣ ምስ ሓመምካ ሕክምና ካብ ትኸይድ ኣቐዲምካ ተኸላኺልካ ጥዕናኻ ክትዕቅብ ኣዝዩ ኣገዳሲ ኮይኑ ይርከብ። ርሕቐትካ ምሕላው ዋላ ሓንቲ ጉድኣት የብሉን። ርሕቐትካ ብዘይምሕላው እንተተሓሚምካ ዝመፅእ ጉድኣት ግን ኣዝዩ ዓቢ ስለ ዝኾነ ናብኡ ክንበፅሕ ከዓ ኣየድልየናን እዩ በሃላይ ኣነ ማለት እዩ። ስለዚ ክቡራት ኣሕዋት፣ ምናዳ ኣብ ሽወደን ዘለና ሰባት እዚ ኣዝዩ ኣገዳሲ እዩ። ትካል ዘለኩም እንተ ደኣ ኮንኩም ካብ ብፅባሕ ጀሚርኩም ርሕቐት ምሕላው ዝሕብር ምልክት እንተዘይጌርኩም መቕፃዕቲ እውን ክመፃኩም ይኽእል ይኸውን። ናይ ሪጋ ሲስተም እንተዘይተኣትየኹም እውን ዝመፅእ ሳዕቤን እውን ክህሉ ስለ ዝኽእል እቲ ሪኮመንዴሽን፣ እቲ መምርሒ፣ እቲ ለበዋ ተባሂሉ ተዋሂቡ ዘሎ፣ ምናዳ ንወሃብቲ ስራሕ ተባሂሉ ተዋሂቡ ዘሎ፣ ንወሃብቲ ስራሕን ወሃብቲ ኣገልግሎትን፣ ንሕና ካብ ናትና ሕብረተሰብ፣ ካብ ናትና ህዝቢ ትካላት ዘለኩም፣ ስራሕ ትህቡ፣ ኣብ ትሕቲኹም ሰራሕተኛ ዘለኹም ሰባት እንተ ደኣ ኮንኩም፣ እዚ ሓበሬታ እዚ ኣዝዩ ኣዝዩ ኣገዳሲ ስለ ዝኾነ፣ በዚ መምርሒ መሰረት እንተ ደኣ ዘይኸድኩም፣ ኣብቲ ናትኩም ትካል፣ ኣብቲ ናትኩም ስራሕ እውን ጉድኣት ክመፅእ ስለ ዝኽእል፣ በዚ ነገር እዚ ፈሊጥና፣ ኣዌር ኮይንና፣ እቲ ክንወስዶ ዝግባኣና ስጉምቲ ክንወስድ ይላበወኩም ማለት እዩ። ከምዚ እናበልኩ ኣዚኹም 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 ጠቐምቲ ኢኹም እናበልኩ፣ እንተ ደኣ ፈቲኹሞ ሼር፣ ላይክ፣ ሳብስክራይብ ክትገብሩ፣ ምስ ብዙሓት ሰባት ከተካፍልዎ፣ ብዙሓት ሰባት ከኣ ቀልጢፎም እቲ ሓበሬታ ክበጽሖም፣ ቀልጢፎም ከኣ ህይወቶም ክከላኸሉን ክዕቅቡን ከተፍልጥዎም ክፈልጡ ምሳና ኮይኖም ማለት እዮም። ይላበወኩም። ባይ ባይ፣ ባይ ባይ።